ፕሬዚደንት ታደሰ ናብ ናይ ዞባታት ኣመሓደርቲ ሓደ ዋትስኣፕ ግሩፕ ኣሎ ናብኡ መልእኽቲ ትማሊ ከም ዝለኣኸ እዩ ተገሊጹ ዘሎ እቲ ናይ ፕሬዚደንት ታደሰ መልእኽቲ ክንሪኦ ከለና ቤት ምክሪ ወረዳታት ዞባ ማእከል ትግራይ ውሳነታት ይሕልፍ ኣለዋ እዚ መደብ ዝተቐበልኩም ኮነ ዘውረድኩም ሓላፍነት ተወስዱ ባዕልኹም ኢኹም ካልኦት እውን ጥንቃቐ ገበሩ ዝብል መልእኽቲ ሕሊፍ እዩ ብተወሳኺ ድማ ኣብቲ ካልኣይ መልእኽቱ ቅድሚ ሕዚ ናይ ዞባ ፈጸምቲ ክትሸሙ ውክልና ሂበኩም ነይረ እየ ውክልናይ ኣልዒለ ኣለኹ ኢለ ኣሎ ናይ ዞባ ፈጸምቲ ኮይኖም ብዞባ ማሕደርቲ ባዕሎም ክሸሙ ናይ ምግባር ማለት እዩ ኣብ ቀረባ ዝተገበረ ምትዕራይ እንተሃልዩውን ኣነ ክፍርመሉ ይግባእ ኢለ ኣሎ ናይ ዞባ ፈጸምቲ ዝበሃሉ እቲ ዋና መሓዳር ኣሎ ካብኡ ቀፂሉ ድማ ምክትል መሓዳሪ ከምዚ ናይ ጸጥታ መተሓባበሪ ምልዓል ህዝቢ ገለ እናተባሃሉ ዝግለጽ ኣሎ ኣብቲ ናይ ዞባ ናይ ምምሕዳር ስራሕቲ ኣብኡ ሓሙሽተ ከባቢታት ዝኾኑ ሰባት ዝመርሕዎ እቲ ናይ ዞባ ኮሚቴ ወይ ናይ ዞባ ፈጸምቲ ተባሂሉ ዝፍለጥ ንዑ ዝመርሑ ነቲ ዞባ መሓዳሪ ይኹን ነቶም ኮሚቴ ወይ ቶም ናይ ዞባ ፈጸምቲ ዝበሃሉ ሹመት ዝካየድ ብፕሬዚደንት ናይ ትግራይ እዩ ብናይ ርእሰ ምምሕዳር ማለት እዩ ፕሬዚደንት ታደሰ ግን ውክልና ሂቦም ከም ዝነበረ ነቶም ዞባ ማሕደርቲ ነቶም ፈጸምቲ ካብ ኣመሓዳሪ ዞባ ቀፂሉ ንዘሎ ንሳቶም ክሰርሑ ወይ ድማ ንክሸሙ ስልጣን ሂቦም ከም ዝነበረን ነዚ ድማ ውክልኑ ኣልዒሉ ከም ዘሎ ይገልጽ ዘሎ ፈጸምቲ ዞባ ዝበሃሉ ከም ዝገለጽኩ ንዞባታት ዝመርሑ ከባቢ ሓሙሽተ ዝኾኑ ካብቲ ዋና መሓዳሪ ሓዊሱ እቶም ነቲ ዞባ ዝመርሑ ፈጸምቲ እዩ ነዚ ድማ ፕሬዚደንት ታደሰ ባዕለይ እየ ድሕሪ ሕዚ ዝሸውም ቅድሚ ሕዚ ዝሸምኩሞ መብቀራዊ መዓልታት ምትዕራይ እንተልዩ ድማ ኣነ ከጽድቀለኒ ክፍርመለኒ ዝብል እዩ ተኣልዒሉ ዘሎ ምስ ተታሒዙ ድማ ህዝባዊ ወያነ ሓርነት ትግራይ ኮሚቴ ፈጻሚ ስራሕ ዘሕለፈ ውሳነ ኣሎ ኣብ ናይ ኣብያተ ምክሪ ውሳነ ጠሚቱ ማለት እዩ ናይ ህዝባዊ ወያነ ሓርነት ትግራይ ወይ ህወሓት ስራሕ ፈጻሚ ዝበሃል ደብረጽዮን ገብረ ሚካኤል ኣማኑኤል አሰፋ ፈትለወርቅ ገብረ እግዚአብሔር ሊያ ካሳ አብርሃም ተኸስተ ሰለሞን ኪዳነ ረዳእ በርሀ ተኽላይ ገብረ መድህንን ፍስሓ ሃብተጽዮን እዮም እዚኦም ትሽዓተ ናይ ህወሓት ኮሚቴ ፈጻሚ ስራሕ ተባሂሎም ዝግለጹ እዞም ኣባላት ኮሚቴ ፈጻሚ ስራሕ ድማ ትማሊ ኣብ ዘካየድዎ ኣኼባ ኣብ ጉዳይ ኣብያተ ምክሪ ወረዳታት ጀሚሩ ነው ዘለዋ 2.7 ሚሊዮን ህዝቢ ዝመረጾ መንግስቲ ናብ መዝነት ይመለስ ዝብል ቅዋም ጠሚቱ ተመያይጡ እዚ ኣብያተ ምክሪ ውሳነ ንፕሬዚደንት ታደሰ ኣይንቅበልን ከም ምባል እዩ ዝቁጸር ክንሪኦ ከለና ተቀዳዲሞም ነቲ ካብ ትማል ጀሚሩ ነቲ ናይ 2012 ወርሒ ጳጉሜን ዝተመረጸ መንግስቲ ናብ ስልጣን ይመለስ ክብሉ ተን ወረዳታት ተርእየን ኣብ መግለጽታተን ትማሊ ኮሚቴ ፈጻሚ ስራሕ ህወሓት ኣማስዩ ኣብ ዝገበሮ ኣኼባ ግና ንውሳነተን ኣብያተ ምክሪ ዝቃወም ውሳነ እዩ ከም ዝሕለፈ ንህወሓት ቅርበት ዘለዎም ምንጭታትና ገሊጾምና ዘሎ እዚ ውሳነ መን ይወሲንዎ ጌጋ ሓሳብ እዩ ክኸውን ዘይነበሮ ክብሉ ኣባላት ኮሚቴ ፈጻሚ ስራሕ ኣልዒሎም እቲ ውሳነ ኣብያተ ምክሪ ወረዳታት ይፍጽምኦ ዘለዋ ውሳነ ነቲ 2.7 ሚሊዮን ዝመረጸ መንግስቲ ዝተመረጸ መንግስቲ ናብ ስልጣን ይመለስ ኢሉ ድማ ውዕል ፕሪቶሪያ ተጣሒሱ እዩ ሙሉእ መንግስቲ ኢትዮጵያ ተጣሒሱ ዝብል በአብያተ ምክሪ ወረዳታት ይፍጸም ዘሎ ውሳነታት ንዑ እዩ እዚ መን መምርሕ ሂቡ ጌጋ ሓሳብ እዩ ዝብል ኣባላት ኮሚቴ ፈጻሚ ስራሕ ዘልዕሉ ምንባሮም ተገሊጹ ዞባ ማእከል ዝተጀመረ ውሳነ ኣብያተ ምክሪ ወረዳታትን ከተማታትን ጠጠው ክብል ድማ መምርሕ ይውረድ ዝብል ውሳነ እዩ ተዋሂቡ ኣባላት ቤት ምክሪ ወረዳታት ሙሉእ በአባላት ህወሓት ዝተዓብለሉ ምዃኖም ይፍለጥ